أرست زينام موزع سنو حبريتان زرباتات صلن يقادد اللو كبل بعلم الزمراخة حفاش إثيوبيا أفريتون تولرتي حرر زبركتو حادقن كبرن دوب تساقاري حافتي كم زخونة منيستر بحلن سبورتن عيتك أجلا مرداسا قدسو كابزينا وطاي إسرائيل بإيران زتفنو الله متقعتي بعصفي كم تملس عزازي سراويت مكل قال تهاجر فريتو سلام طعم هبلي كبرات تملكتنا ساعتنا أخيلو مأد زينا حزنا متنا لنا مزيناتات حبيركم صنح أنا أبراهام في السهيم فلما نب حصرت زيناتات كمرح تولرتي حرر زبركتو حادقن كبرن دوب تساقار حافتي كم زخونة منيستر بحلن سبورتن عيتك أجلا مرداسا قليصوم بوغن تولرتي حرر بدمو كنتا زخبر درو بعال عيد شوال بستفرالي سنة سرعاتات يخبر اللهم أبتي سرعات استرخبوا منيستر بحلن سبورتن عيتك أجلا مرداسام حرر ونانيت زدن فع كبريام بفلاي بعال عيد شوال مناسي بنات النت زنكسا أصول إيلهم تولد حرر فقرن متحبارن كاب قدمهم بمقبال نزغط الولدو أبا متحللاف النا تواص وزركو قدا زن عادكم زخونة زغالت أتو منيستر زبركت وحاد جن كبرن دوب زساقر كم زخونة يمغاليسهم منيستر توريزم ناسيسيج علي بقدأن حرر توفيتاون امنتاون بحلتات زنس أوارق الله كتما كم زخونة بمقلاز فقرن حبرتن باهلو زخونة حزب حرر عبعلت بعال عيد شوال دميقو زرعيلو كم زخونة تزاريبان عيد شوال أبزي دهساس حادقي يونسكو كم استمزقبه بمزخخار تبعال كل زخورو بمخانو نخمزقب كأند مخنياتي لن حزوون تكلل نزقبرو من قصقاس منيستر توريزم زيت حلل تعاري كم زقبرون عرقا جيسان بتزاماد زينا بعال عيد شوال مخنيات بمقبار استساناد عودة مريتن فيستيفالن أبا كتما حرر تخفيتو لهم أبتا عودة مريتن فيستيفالن قربابتي كللاتن قجل بهالي عرقوبان كمون محبراتن تكالاتن عفريتي جيز أميزن ناي بهالك راونتن تساتيفهم بعال عيد شوال مخنيات بمقبار استساناد نخلت معالت تصنح عودة مريتن فيستيفال بهالي ركب بهرن بهر سباتن زتن آخر كم زخونم حلافي بيرو بهلي توريزم من حادقن كل الحرري ايت تولدا عبدوش تزاريبوم موزع سنو حبريتان زرباتات صلقن يقادد اللو كبل بعال مزي مرخب تحفاش إثيوبيا عفليتوم اتب عالمزي موزع سنو حبريتان زرباتات صلن زللو كنتا زتمته صبصاب مصنعتاو داسا سقريبوم بمسرت زي موزع سنو حبريتان زرباتات صلن بزملكت بخلت مقدتات مؤكاو غليصوم ساتمون فلماي كاب فيسبوك تيك توك تيليجرام يوتيوبن اكسن كمستعكب بريهلهم خلاي دما اب حمشته كللات استزرغخه محتتن نصا مسمر سلكن بمتقام كمستعكب غليصوم نايزي مقداد بفلاي اول قسباتن دحنነት ህዝብን ሓደጋ ዘንጸላሎ ከም ዝኾነ አረድዩሎም ካሞንጎ እቶም ፍልፍላት ምውዛዕ ስኑ ሓበሬታን ዘረባታት ጽልእን አቦታት ሃይማኖት አክቲቪስታት ፖለቲከኛታት ፍልፍላት ማሕበራዊ ትሕዝቶታት ውልቀ ሰባትን ከም ዝርከብዎም ሓቢሮም ኣብ 6 ኣዋርሕ ኣብ ዝተገብረ ዳህሳሳዊ መጽናዕቲ ናይ ጭካነ ኣገላልጻ ዝረኣየሉ ምውዛዕ ሓበሬታ ብልዑል ኩነታት ዝውስኸሉን ብፍላይ በቴሌግራም 65 ሚታዊ ብጽሒት ምውዛዕ ከም ዘለዎን ተገሊጹም أب كل تجري دحري سمع بريتوريا بملو عقمن ناي سراح استملسا تكالات العول أفطات ما سراح
የመዝግብ ኣለዋ ተባሂሎም ኣብ በዓል መዚ ልምዓት እቶት ክልል ትግራይ ካብ በጀት ዓመት 2016 ዓ.ም ካብ ዝተለሞ ዓመታዊ ኣታዊ 169 ሚታዊ ዕውት ከም ዝተገብረ ተገሊጾም ብመሰረት እዚ ዓበይቲ ስራሕቲ እናሳለጠ ከም ዝኾነ ኣብቲ በዓል መዚ ምክትል ፈጻሚ ስራሕ ኣይተ ኪሮስ ገብረመድህን ገሊጾም ኣይተ ኪሮስ ድሕሪ ስምምዕ ሰላም ኣብቲ ትካል ዝተገብሩ ምምሕያሻት እንትገልጹ ሙያውን ስነ ልቦናውን ስልጠናታት ከም ዝተዋሃበ ተዛሪቦም እቲ ቤት ዕዮ ዓመታዊ ትልሙ 2.1 ቢልዮን እዩ ነይሩ ብምባል ኣፈጻጽሙ እንትረአ ኣብ 9 ኣዋርሕ ካብ ዝተተሓዘ ዓመታዊ ትልሚ ልዕሊ 2.5 ቢልዮን ብር ኣታዊ ከም ዝተረኸበ ኣብሪሆም ብብርኪ ፌደራል ዝዳለውን ዝመሓየሹን ሓደሽቲ ኣሰራርሓታት ተቐቢልካ ተግባራዊ ኣብ ምግባር መርኣያ ስራሕ ከም ዝተሰርሐ እውን ገሊጾም እዮም ካብዚ ሓሊፉ ማሕበረሰብ ኣብ ምኽፋል ግብሪ ዘለዎ ግንዛበ ኣብ ምዕባይ ዝስራሕ ዘሎ ስራሕቲ ልዑል ከም ዝኾነ ተዛሪቦም ቢሮ ጥዕና ጊዜያዊ ምምሕዳር ክልል ትግራይ ኣብ ምጥንኻር መባእታዊ ክንክን ጥዕናን ስነ ተዋልዶን ዝጠመተ መድረኽ ዘተ ኣብ ከተማ መቐለ ኣሳሊጦም ሓላፊ እቲ ቢሮ ዶክተር ኣማንኤል ሃይለ ኣብቲ መድረኽ ተረኺቦም ኣብ ዘመሓላለፍዎ መልእኽቲ ክሳብ ሕዚ ኣብ ምክልኻል ተላበድቲ ሕማማት ኢና ተጸሚድና ጸኒሕና ኢሎም ጠመተና ኣብ ምሕካም ብሕፅረት መግቢ ዝተጠቕዑ ወገናት ኣብ ምክልኻልን ምሕካምን ሕማም ዓባይ ሰዓል HIV ኤድስን ካልኦትን ኮይኑ ጸኒሑ ኢሎም ይኹን እምበር ኣብዚ ሕዚ እዋን ኣብ ምጥንኻር መባእታዊ ክንክን ጥዕናን ስነ ተዋልዶን ይስራሕ ከም ዘሎ እዮም ገሊጾም ዶክተር ኣማንኤል ሙሉእ ብምሉእ ዝዓነወ ስርዓተ መረዳእታም ጥዕና ምጅማር ከም ዝግባእ እውን ኣገንዚቦም ካቢኔ ሴክሬታርያት ትልሚ ስግግር ማሕበራዊ ልምዓት ፕሮፌሰር ክንደያ ገብረ ህይወት ብግድኦም ዓውዲ ጥዕና ዳግም ንምህናፅ ይስራሕ ኣብ ዘሎ ስራሕ ይሕግዙ ዘለው ኩሎም ኣካላት ኣመስጊኖም ይብል ካብቲ ቢሮ ዝረኸብናዮ ሓበሬታ ብሪክስ ኣመራጺ ዓለም ለኸ ስርዓት ገንዘብ ክፈጥር ኣለዎ ክብሉ ኣምባሳደር ኢትዮጵያ ኣብ ሩስያ ቻም ኡጋላ ገሊጾም ኣምባሳደር ቻም ኡጋላ ምስ መራኸብቲ ሓፋሽ እቲ ሃገር ዝኾነ ኣርቲ ኣብ ዝነበሮም ጻንሒት ኣባል ሃገራት ብሪክስ ቁጠባ ንምጥንኻር ብሓባር ክሰርሓ ኣለዎን እዮም ኢሎም ነዚ ድማ ብሪክስ ኣመራጺ ዓለም ለኸ ስርዓት ገንዘብ ክፈጥር ከም ዝግባእ ተዛሪቦም ባንኪ ልምዓት ኒው ኣብ ብሪክስ ዝተጣየሸን ኣብ 2015 ኣቋፅራ ኣውሮፓውያን ንስራሕቲ ንግዲ ተባሂሉ ዝተኸፍተን ንኣባል ሃገራት ብሪክስ ኣስተዋጽኦ ክገብር እዩ ኢሎም ካብ ኢትዮጵያ ብራዚል ቻይና ግብፂ ህንዲ ኢራን ሩስያ ደቡብ ኣፍሪካን ሕብራት ዓረብ ኢሚሬትስን ዝተውጣጡ ኣባላት ፓርላማን ኣምባሳደራትን ኣብ ኤክስፖ ሩስያ ብምርካብ ዑደት ገይሮም ሚኒስትር ዴታ ሚኒስትር ጉዳያት ወጻኢ ፌደራል ኣምባሳደር ምስጋኑ ኣረጋ ኩባንያታት ጃፓን ኣብ ኢትዮጵያ ኢንቨስት ንኽገብሩ ሓቲቶም ኣብ ጃፓን ዘሎ ሚስዮን ኢትዮጵያ ዘሰናድኦ ሴሚናር ንግድን ኢንቨስትመንትን ኢትዮ ጃፓን ላዕሎት ሓለፍቲ ስራሕ ክልቲአን ሃገራት ኣብ ዝተረኸብሉ ተሳሊጡ ካብ ኢትዮጵያ 15 ካብ ጃፓን ድማ 105 ብድምሩ 120 ተወከልቲ ኩባንያታት ተሳቲፎም ኣምባሳደር ምስጋኑ እቲ መድረኽ ንዓመታት ዝጸንሐ ርክብ ክልቲአን ሃገራት ኣብ ቁጠባ እውን ተጠናኺሩን ክቕጽል ዝሕግዝ ኢሎም ስለ ዝኾነ ኩባንያታት ጃፓን ኣብ ኢትዮጵያ ኢንቨስት ንኽገብሩ ሕቶ ኣቕሪቦም ቤት ምኽሪ ፖሊሲ ልምዓት ዴንማርክ ኣብ ዓውዲ ሕርሻ ምስ ኢትዮጵያ ብምትሕባር ንምስራሕ ባህጊ ከም ዘለዎ መፍሊጦም ሚኒስትር ሕርሻ ዶክተር ግርማ ኣመንቴ ምስ ኣቦ መንበር ቤት ምኽሪ ፖሊሲ ልምዓት ዴንማርክ ኣንሜት ኪጀር ዝተመርሐ ጉጅለ ልኡኽ ተዛትዮም ኣብ ዘተኦም ድማ ዴንማርክ ኣብ ዓውዲ ሕርሻ ንኢትዮጵያ እናገበረቶ ትርከብ ሓገዝን ምሕዝነትን ተጠናኺሩ ኣብ ዝቕጽለሉ ኩነታት ተመያይጦም ሚኒስትር ሕርሻ ግርማ ኣመንቴ እቲ ዓውዲ ናብ ዝሐሸ መፍርያይነት ንምስግጋር
أب زجبر ربرب دنمارك كسب حزي ناجبرتو نتركب حجز أمسجينهم لو تكاب أير أب عود حرشة زحدروت عنتو نمنكاين نمستقالن ناتو جنزركبو تجبرات بمسرح نابنتون أبز حلف حمشت عمتات بستسر حسرات حملة أثر لعلي ثلاثة كلت النتبي شوعة بليون فلسي كم ستخليهم حبيرهم بوجن تجوجل الأخ أب عود حرشة بفلاي أب برنامج لمعاته وسيفتي نت كوميرشاليزيشن حرشام كلاسترن حملة لمعاتن الناس سرح زركو سرعتي نستجبر لهم جلت بمسجان عبقت علي بحوار نمسرح زلهم دلونت عالرجاجيسهم منجست جرمن 3.6 مليون يورو واقع زلوهم نشمونت هوسبيتالات زخونو دقف ناوتتات حكمنا عبركيتوم اتي دقف ببانك لمعات جرمن بيلو زتلقسا كم زخونوون تاقليز اللهم اتن دقف استقبرلن هوسبيتال عيدر سبيشالايزد هوسبيتال تقرن بسا ريفرال هوسبيتال دل جورام ريفرال هوسبيتال آداما ريفرال هوسبيتال دسي ريفرال هوسبيتال فلقه هوات ماخل ميديكال يونيفرسيتي جمان ريفرال هوسبيتال 4 منجنيان كابناو تحكمنا بتوساقي نتن هوسبيتالات زخون سلطنا هنصت عقمن دقف تكنيكن كم زقبر وانتحبير لهم جرمن اتقور دقف بقطع نت عطنا خيرا كم تغطى المقلاطة قلقالو زينا ايتيبيا صبسيبوم ኢትዮጵያዊ ዲሞክራሲ ያስፈልገናል። ኢትዮጵያዊ ፍልስፍና ያስፈልገናል። ኢትዮጵያዊ ማንነት ላይ ቤዝ ያደረገ ነገር ያስፈልገናል። ምን ማለት ነው? የሚያምን ይሉንታን የሚያቅ ጎረቤት የሚያከብር ታላቅ የሚያከብር ከሁሉ በላይ ልዩነቶች ከሰው በታች መሆናቸውን ማሰብ ያስፈልጋል። ከኔ የተለየ ሐሳብ ስላለ እገላለሁ የሚል ሰው የሐሳብ ልዕልና አልገባውም። ሰው ከዛ ስለሚበልጥ ሰውየውን ሳይገድል ሐሳቡን ማስረጽ የማይችል ከሆነ በክላሽ ብቻ አይደለም በቦክስም ቢሆን የኔን ካልተቀበልክ የሚል ሰው የሰው ክብር አልገባው ለሰው ይታገል አይችልም። ሰው ከሐሳብ በላይ መሆኑን ማመን ያስፈልጋል። ሁሉም ሰው የሚጨምረው ቫልዩ እንዳለ ማሰብ ያስፈልጋል። ሁሉም ሰው ኢንፋይናይት ፖቴንሻል አለው፣ የሚያይበት መነጽር አለው። ያን ሰብሰብ አድርጎ መካከለኛውን መውሰድ ያስፈልጋል። ዲሞክራሲ ለሁሉም በሁሉም ስፍራ ነው። በቤታችንም ውስጥ ዲሞክራሲ ያስፈልጋል፣ በሰፈርም ያስፈልጋል፣ በቸርችም ያስፈልጋል፣ በመስጊድም ያስፈልጋል። ኢትዮጵያ ውስጥ አሁን ያለው ሁኔታ ለአንዳንዶች ተስፋ፣ ለአንዳንዶች ስጋት፣ ለአንዳንዶች ደግሞ ግራ የሚያጋባ ምልከታዎች ይይዛል። ኢትዮጵያውያን በተባበረ ክንድ በተደመረ ሐሳብ ኢትዮጵያን ለመገንባት ሁላችንም የምንሮጥ ከሆነ ደከመኝ ሰለቸኝ ሳንል ያለንን በመስጠት ለዚች ሀገር መስራት የምንችል ከሆነ በጣም በአጭር ጊዜ ውስጥ ኢትዮጵያ መለወጥ ይቻላል። አክራሪነት፣ የራስን መውደድ፣ የሌላውን መጥላት፣ የኔ ብቻ ስንል ያንተ አይደለም ማለት እንደዚህ አይነት ስሜቶች ለኢትዮጵያውያን አይበጁም። አሁንም በተባበረ መንፈስ ተጋግዘን የዚችን ሀገር ህልውና ማስቀጠል ከሁላችን ይጠበቃል። تكاتل وزلكم مع زينا كبرات تملكتنا حزدما بزرزر نابز حزنايم زيناتات كحلف أب إندستريات مانفاكتشرينج زراعة أجمعات بمفتاح تزفر أب عبيد حجر عزوز جدا كتصوت بتقرأت كمز سراح منستر إندستري أفليتوم عبد زفر زلوت أجمعات مفتاح مس مفريت ماشينيرتات مي تساليت الله نتابع ملس عمدي عباد دمكان
مفريتي مسارحتاتن ماشنرتاتن بالعل شرف وصاي نابوش تعدي ببعامتو كاتو يقبريم زدما مفريتي نعداقا وش تعدي زغربو فريات تودا راين كي خونن نتزفر زدليو تاوتات بالعل شرف وصاي نخاتو زقبريم بمدايزي مفريتي مسارحتاتن ماشنرتاتن أب مسرح استوافروا أكلات نزتفلالو يتساقمات كمستقالعو تحبيرم يبرت سبو አገር ውስጥ ምርትን የመጠቀም እንትኑ በጣም ዝቅተኛ ነው። ህብረተሰብ ፍርያት ውሽጣ ዓዲ ኣብ ምጥቃም ዘለዎ ድሌት ትሑት እዩ። ኣብ ቤት ዕዮታት መንግስቲ ዘለዎ ጸገማት ሰናይ ምሕደራት ዝሕረይ ንሃገር ዝረብሑ ስራሕትታት ምስራሕ ንኽእል ኢና። ከመሬት አኳያ ያሉትን ከኤሌክትሪክ አኳያ ያሉትን ኣብ መሬት ሓይሊ ኤሌክትሪክ ሸርፊ ወጻኢ ኣብ ምርካብ ዘለዎ ጸገማት ክእረሙ ይግባእ። ዚዮምን ካልኦትን ጸገማት ንምፍታሕ ዘኽእል መድረኽ ሚኒስተር ኢንዳስትሪን ልምዓት ኢንተርፕራይዝ ኢትዮጵያን ምስ መፍረይቲ ማሽነሪታት ምይጥ ኣሳሊጦም ኣብቲ መድረኽ ዝተረኽቡ ሚኒስተር ኢንዳስትሪ መላኩ ኣለበል ኣብቲ ዘፈር ዘለው ጸገማት ብምፍላይ ማሽነሪ ማኑፋክቸሪንግ ኢንዳስትሪ ንምንቕቓሕ ዝሕግዝ ምርድዳእ ከም ዝተፈጠረ ገሊጾም የፋይናንስ አቅርቦት የውጭ ምንዛሬ ኣብ ቀረብ ፋይናንስን ሸርፊ ወጻን ጸገማት ኣሎ እዚኦም ብብርካ ሃገር ዝተጣየሹ ኮሚቴ መተሓባበሪ ማኑፋክቸሪንግ ኢንዱስትሪ ዝረኣዩን መፍትሒ ዝወሃቦምን እዮም ጽሬት ንምርግጋጽ ድማ ትካላዊ ኣሰራርሓ ምህላው እዩ እዞም ስራሕትታት በብ ኢንዱስትሪ ፓርክታቶም ብምእታው ክሰርሕሉ ዝኽእሉ ጥጡሕ ባይታ ምፍጣር እዩ ሙሉእ ብምሉእ ብሰብ ሃፍቲ ወጻኢ ተታሒዞም ዝነበሩ ኢንዱስትሪ ፓርክታት ልዕሊ 50 ሚእታዊ ብናይ ውሽጢ ዓዲ ሰብ ሃፍትታት እናተተክኡ እዮም ብሓፈሻ ኣብ ፍርያት ክስራሕ ዝግብኦ ስራሕ ኣሎ ብተመሳሳሊ ኣብ ኣመለኻኽታ ዜጋታት ክስርሑ ዝግብኦም ጉዳያት ኣለዉ እዮም ኣብ ዘፈር ማኑፋክቸሪንግ ዝበረታታዕ ውፅኢት ይምዝገብ ምህላው ዝሓበሩ እቶም ሚኒስትር እዚ ብዝበለጸ ብምጥንኻር ስራሕ ዕድል ኣብ ምፍጣርን ቴክኖሎጂ ኣብ ምስግጋርን ክንጥቀመሉ ይግባእ ኢሎም ሰብ ሃፍቲ ውሽጢ ዓዲ ምብርትታዕን ዘፈር ማኑፋክቸሪንግ ብመዳይ ፋይናንስ ብምድጋፍ እቲ ኢንዳስትሪ ብሓባር ምንቕቓሕ ከም ዘድሊ ተሓቢሩ ኣብ መንጎ ሃይማኖታት ዘሎ ሓድነት ብምጥንኻር ካብቲ ልሙድ ብዝተፈለየ ኣገባብ ሰላማዊ ዜጋ ኣብ ምፍጣርን ኣብ ሓለዋ ከባቢ ኣየርን ክሰርሕ ይግባእ ክብሉ ላዕለዎት ኣቦታት ሃይማኖት ገሊጾም ሙሉ ብርሃን ግርማይ ኣዘራሪባቶም ኣላ ተኸታቲልና ንመለስ የሃይማኖት አባቶች ብዙ መስራት ኣቦታት ሃይማኖት ብዙሕ ምስራሕ ይግባና እዩ እቶም ቅድም ክብል ዝነበሩ ኣቦታት ኣብ ጉዳይ ሰላም ብዙሕ ዝኸዱ ንሕና ድማ ጠጦ ዝበልና መሲሉ ይስምዓኒ ሕዚ ዘሎ ወለዶ ናብ ዘይግባእ ቦታን ናብ ዝተፈላለዩ ባዕድ ዝኾነ ቦታ እናኸደ ዘሎ ንሕና ብዝግባአና መጠን እናሰጎምና ስለዘይኮነ እዩ ስለዚ እዚ ወለዶ ናብ ሰላም መንገዲ ንኽመጽእ ኣብ ምግባር በብእምነቱ ዘለና ኣቦታት ብጽሒትና ንዋጻእ ክብል ይፈቱ እዮም የዓለም ተምሳሌት ማለት ይቻላል ተምሳሌት ዓለሚና ምባል ይከኣል እዩ ብምንታይ ብሰላም ብምትሕብባር ብምክኣል ብምክብባር ብምፍቕቓር ብሓበራውነት ማለት እዩ ኣብ ሃገርና ቁጽሮም ብርክት ዝበሉ ሃይማኖታት እንዳሃሉ ቅድሚ ዝኾነ ሎሚ ብሃይማኖት ምኽንያት ዝተፈጥረ ኩናት የለን ጠቅመንበታል ኣነ ተጠቒምናሉ ኢና ባህሊ እየ ምኽንያቱ ኢትዮጵያ ነዊሕ ታሪክ ዘለዋ ሃገር እያ ሰለስቲኦም ሃይማኖታት ሰላማዊ ብዝኾነ መንገዲ ተቐቢላ ዘተኣናገደት ሃገር እያ ኣብ ውሽጢ ታሪክና ሓሓሊፉ ዝተረኣየ ጎንፂ ይህልው እዩ እዚ ትኽክል ኣይኮነን ናብ እምነትና ናብ ልቦናና ክንመለስ ይግባእ እዩ እንግዲህ ይሄ መቼም ለኢትዮጵያውያን በተለይ ለኢትዮጵያ ኦርቶዶክስ ተዋሕዶ ቤተክርስቲያን እዚ ንኢትዮጵያን ብፍላይ ድማ ንኢትዮጵያ ኦርቶዶክስ ቤተ ክርስቲያን ዝንገር ኣይኮነን ኣብ ሓለዋ ከባቢ ብዝግባእ ንሳተፍ ኢና ንኣብነት ዝኾነ ዓይነት ዝደረቐ ቦታ እንትወሃባ ቤተ ክርስቲያንና ተልምዕ እያ ጉዳይ ለውጢ ንብረት ኣየር ጉዳይ ዓለም እዩ ግን ድማ ቤተ ክርስቲያን ኦርቶዶክስ ሃገር በቆል ተኽልታት ብምትኻልን ብምልማዕን ዘለዋ ድልውነት እናርአየት እያ ትርከብ ልዕሊ እዚ እውን ከም እንሰርሕ ተስፋ ይገብር እዮም እንግዲህ የኢትዮጵያ ሃይማኖት ተቋማት የጋራ ጉባኤ የተቋቋመው በሃይማኖቶች መካከል መከባበርና ሓበራዊ ጉባኤ ትካላት ሃይማኖት ዝተጣየሸሉ ቀንዲ ምኽንያት ኣብ መንጎ ሃይማኖት ምክብባርን ሰላምን ልክህሉ እዩ ኣብ ጉዳይ ሰላም ዘቲና ኢና እቲ ኻሊእ ኢትዮጵያ ኣብ ትስዕቦ ሓምለዋይ ፖሊሲ ተዛቲና ኢና
ካብ ጥንቲ ጀሚሮም ኣብ ኣብያተ ክርስቲያናት ዝርከቡ ቦታታት ሓምለዋይ እዮም። ብፍላይ ኦርቶዶክስ ተዋህዶ ቤተክርስቲያን ኢትዮጵያ ሃገር በቆል ዝኾኑ ኦማት ኣለውዋ እዮም። ካልኦት ኣብ ካሊእ ትካል ሃይማኖት እውን ኣብነታዊ ተግባር ኦርቶዶክስ ቤተክርስቲያን ብምውሳድ እናሰራሕና ኢና ንርከብ። በብኣብያተ ክርስቲያናት ኣብ ዙርያ መስጊድ ልምላመ ይረአዩ። ኢትዮጵያውያን ድማ ልምላመ ንፈቱ ኢና። ብምኽንያት ለውጢ ንብረት ኣየር ኣዝዮም ዝተጎድኡ ቦታታት ርኢና ኢና። እዚ ከይኸውን ናብ ልምዓት ክንመለስ ይግባእ። የአየር ንብረት ለውጥ የሚጎዳው ሰውን ብቻ ነው ወይ? አይደለም፣ ምድርን ራሷ ይጎዳታል። ለውጢ ንብረት ኣየር ንሰብ ጥራሕ ዲስ ጎድእ ኣይኮነን፣ ምድሪ እውን ትጉዳያ፣ ሰብ ይጉዳዩ። ከባብና ዘይነልምዕ እንተ ኮይና ኣብ ዙርያና እንስሳት ይህሉን። ዝገርመኪ ቅድም ክብል ዝነበሩ ኣቦታትና ሰብ ኣርኣያ እግዚኣብሔር እዩ ኢሎም ምስ ኣኽበሩ ንኻልኦት ፍጥረታት ድማ ፍጥረታት እግዚኣብሔር እዮም ኢሎም የኽብርዎም ነይሮም እዮም። በዚ ምኽንያት ንኣዕዋፍ መዕረፊ ዝኸውን ዛፍ ይተኽሉ ነይሮም እዮም፣ ንእንስሳት ድማ መጽለሊ ዝኸውን ይተኽሉ ነይሮም እዮም። ስለዚ ንሕና እውን ኣሰሮም ንስዓብ ንሱ እዩ ዝጠቕመና ምባል ይፈቱ ክብል ይፈቱ። የመንግስት የልማት ድርጊቶች ዋና እሳቤ በግሉ ሴክተር የማይሸፈኑ ሴክተሮችን ሪስክ ወስዶ በመግባት ኢኮኖሚ ማሳደግ ቢሆንም እስካሁን ባለው ሁኔታ በሜጋ ፕሮጀክት የሚታየው ችግር መጀመርን እንጂ መጨረስን ግብ ያላደረገ የፕሮጀክት ስራ ይበዛዋል። ለመጀመር ነው ፕሮጀክት የሚነደፈው እንጂ ጨርሶ ከዚያ በሚገኝ ትርፍና ጥቅም ዜጎች እንዲጠቀሙ ለማድረግ ታሳቢ ያደረገ ስራችን በጣም አነስተኛ ነው። እያንዳንዱ ፕሮጀክት ስናይ የጀመረውን ሳይጨርስ በላይ ለመጀመር ምንም አይነት ፍርሃት የማይታይበት ለመጨረስ ደግሞ ቁርጠኝነት የሌለበት ሆኖ ይታያል። ፕሮጀክት በመጀመር ተጠቃሚነት ማረጋገጥ አይቻልም። ፕሮጀክት በመጀመር ፍትሃዊነት ማረጋገጥ አይቻልም። ፕሮጀክትን ባቀድነው ልክ በተያዘው ገንዘብ መጠን ጨርሰን ውጤታማ ስናደርግ ነው እንደ ሀገርም እንደ ግልም ተጠቃሚ መሆን የሚቻለው። በመጀመር ልክ ብቻ የሚሄድ ከሆነ አደጋ ውስጥ ስለሚያስገባል። ዜና ዕዳጋ ኣብ ወፃኢ ዓዲ ስራሕቲ ምስፋሕ ዕዳጋ ቡን ይስራሕ ከም ዘሎ በዓል መዚ ቡንን ሻህን ገሊጾም። ኣብ ማእኸላይን ምብራቕን ሓደሽቲ ዕዳጋታት ከም ዝተፈጠሩ ምክትል ዋና ኣዛዘት በዓል መዚ ሻፊ ዑመር ተዛሪቦም። ብመሰረት እዚ ኣወንታዊ ውፅኢት ከም ዝተረኸበ ብምሕባር ኣብ ቀይሕ ባሕሪ ብመሰረት ዝተፈጥረ ቅልውላው ንዘጋጠመ ሕፅረት ኮንተይነራት ጽዑንቶ ዕዳጋን ምጽዋር ከም ዝተኽኣለ ሓቢሮም ኣለዎም። ብዙሓት ሃገራት ኤስያ ምስ ሃገራት ዕዳጋ ቡን ኢትዮጵያ ከም ዝተጸንበራ እውን ተገሊጹ። ሕዚ ድማ ናብ ዜና ወፃኢ ክሰግር። እስራኤል ብኢራን ዝተፈነወላ መጥቃዕቲ ብዕስፊ ከም እትምልስ ኣዛዚ ሰራዊት ምክልኻል እቲ ሃገር ኣፍሊጦም። ካቢኔ እዋን ጦር እቲ ሃገር እውን እንታይ ዓይነት ዓጸፋ ይወሃብ ኣብ ዝብል ጉዳይ ኣብ ውሽጢ 48 ሰዓታት ንሳልሳይ ግዜ ኣኼብኡ እናሳለጠ ይርከብ። ንጸብጻብ ወንድወሰን ኣፈወርቅ ናዝሬት በሪሁ። ኣብ ሰሙን ትጽቢት ብዘይተገብረሉ ኩነታት ብኣማኢት ዝቁጸሩ ድሮናትን ሚሳኤላትን ናብ መሬት እስራኤል ተሓንቢቦም እዮም። መልዓሊኦም ድማ ንዓመታት ጸላኢታ ኮይና ካብ ጸንሐትን ጸረ እስራኤል ቅዋም ንዘለዎም ጉጅለታት ልዑል ሓገዝ ትገብር እያ ብዝብል ካብ እትኽሰስን ኢራን እዮም። ብርግጽ ነዚ መጥቃዕቲ ስዒቡ እስራኤላውያን ኣብ መሬት ዝወረደ ጉድኣት ውሕድ እኳ እንተበሉ ኣብ ምርጋእ ማእኸላይ ምብራቕ ዝበፅሐ ጉድኣት ግና ብጣዕሚ ልዑል ምዃኑ መራኸብቲ ሓፋሽ ዓለም ጸብጺበን እየን። ቀዳማይ ሚኒስትር እስራኤል ቤንያሚን ኔታንያሁ መንግስቶምን ምስ ኢራን ዝኣተውዎ ምትፍናን ንኸረጋግኡ ካብ ፈተውቲ ሃገራት ሓዊሱ ጽዕንቶ እናበርትዖም እዮም።
ንሶም ግና ንኢራን ዓፀፋን ምምላስ ንሓሰብ ምዃኖም ይዝግለጽ ኢራን እቲ ዓይነት ዋጋ ክትከፍል ይግባኣ ኣብ ዝብል ምስ ካቢኔ እዋን ጦር እናመኸሩ ምዃኖም እውን ተገሊጹ እዮም ስካይ ኒውስ ሎማዓንቲ ንግሆ ሒዝዎ ዝወፀ ጸብጻብ ከም ዘመላኽቶ ኣብ ውሽጢ 48 ሰዓታት ጥራሕ ንሳልሳይ ግዜ እቲ ካቢኔ ኣኸይብኡ እናሳለጹ እዮም ዋና ኣዛዚ ምክልኻል እስራኤል ከሄርዚ ኣሌቪ ንሰምዕዎም ኩሎም ዓፀፋዊ ምላሽ ክንሂብ ኢና ክብሉ ተሰሚዖም እዮም ኢራን ንተግባራታ ዕጽፊ ምላሽ ክትቀበል እያ እንታይ ዓይነት ምላሽ ከም እንህብ ብኣግባቡ ክንመርጽ ኢና ሓይሊ ምክልኻል እስራኤል ካብ ኢራንን ወኪላታን ዝመጽእ ዝኾነ ዓይነት ስጋት ንምቕልባስ ድልው እዩ ቴህራን ከም ዘፍለጠቶ እስራኤል ኣብ ደማስቆ ኣብ ዝርከብ ቆንስላ ከቢድ ዝተባሃለ መጥቃዕቲ ተብፂሓ እያ በዚ መጥቃዕቲ እውን ላዕለዎት ኣዘዝቲ ወተሃደር ተቐቲሎም እዮም ነሲዕ እውን ኢራናውያን ዕጽፊ ምላሽ ተጸበዩ ኢድና ጣሚርና ይንጽበን ክብሉ ብተደጋጋሚ ፍከር ኣስሚዖም እዮም ኢራን እዞም ኩሎም ድሮናትን ሚሳኤላትን ናብ ቴል አቪቭ ድሕሪ ምስዳዳ ቅጽዓታ ከም ዘብቃዕን ፋይል ከም ዝተዓጸወን ክትዛረብ ተሰሚዓ እያ ኣቐባሊ ቃል ሚኒስትር ጉዳያት ወጻኢ ኢራን ናስር ካኒ ከም ዝኽብሉ ቃሎም መስሚዖም እዮም ኩሎም ንደገፍቲ መንግስቲ እስራኤል ዘለና ምኽሪ ኢራን ሓላፍነት ብዝተመልኦን ዝተመጠነ መንገድን ዝወሰደቶ ስጉምቲ ንኽንእዱ እዩ ክግመት ዘይኽእል ክፉእ መዘዝ ከምጽእ ካብ ዝኽእለሉ ተግባራት ምፍጻም ንክቁጠቡ ንከተሓሳስቡ እዩ እቶም ኣቕባሊ ቃል ከም ዝበልዎ ኢራን ኣብቲ ዞባ ወጥርን ምግዳድ ኣይትደልን ቀጻሊ ዝፍኖ መጥቃዕቲ እንተደኣሃልዩ ግና ከቢድ መቕጻዕቲ ዘስዕብ ኢሎም ቀጻሊ ቴል አቪቭ እንታይ ክትገብር ትኸውን ዝብል ትጽቢት ብዙሓት እዮም ጦርቲ ሃገር እውን ኣብ ዙርያ ጠረጴዛ ኮፍ ኢሉ ኩሎም ኣማራጽታት ተቐሚጦም እዮም ካብኣቶም እውን ምጥቃዕን ምክልኻልን ዘካተተ ይኽብል ተሰሚዑ እዮም እዚ ጉዳይ ልዑል ናብ ዝኾነ ከባቢያዊ ኩናት ክዓቢ ይኽእል እዩ ዝብል ስግኣት ፈጢሩ ይርከብ ክቡራት ተመልከቲ ማዕዲ ዜና ቅድሚ ምዝዛምና ቀንዲ ዜናታት ዝዕለት ከዘኻኽረኩም ምውዛዕ ስኑዕ ሓበሬታን ዘረባታት ጽልእን ይጋደደሎ ክብል በዓል መዚ መራኸብቲ ሓፋሽ ኢትዮጵያ ኣፍሊጡም ተወለድቲ ሓረር ዘበርከትዎ ሓድግን ክብርን ዶብ ተሳጋሪ ሓፍቲ ከም ዝኾነ ሚኒስትር ባህልን ስፖርትን ኣይተ ቀጀላ መርዳሳ ገሊጾም ካብ ዜና ወጻኢ እስራኤል ብኢራን ዝተፈነወላ መጥቃዕቲ ብዕጽፊ ከም እትምልስ ኣዛዚ ሰራዊት ምክልኻል እቲ ሃገር ኣፍሊጦም ባርከስ ተመልከቲ ማዕዲ ዜናና ኣብዚ ዛዘም ስለምክታልኩም ኣዚና ነመስግን ሰላም